ኦሪት ዘፍጥረት ምዕራፍ 3። ውድቀት ኣዳም። ቁጽሪ 1። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ከኣ፣ "ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ?" በላ። እታ ሰበይቲ ነቲ ተመን በለቶ፣ "ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና፣ ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን" በለ። እቲ ተመን ድማ ነታ ሰበይቲ፣ "ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም" በላ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ምሃብ እውን እተብህግ ኦም ምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣለጋጊቦም ከኣ ተዓጥቁ። ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ "ኣበይ ኣለኻ?" በሎ። ንሱ ኸኣ፣ "ድምፅኻ ኣብ ገነት ሰሚዐ ፈራህኩ፣ ጥራይ ከኣየ እሞ ተሓባእኹ" በለ። ንሱ ድማ፣ "ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ?" በሎ። ኣዳም ከኣ፣ "እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኹ" በለ። እግዚኣብሔር ኣምላኽ ድማ ነታ ሰበይቲ፣ "ስለምንታይ ዝገበርኪ?" በላ። እታ ሰበይቲ ኸኣ፣ "ተመን ኣስሒቱኒ በላዕኹ" በለት። ቁጽሪ 14። ሽዑ እግዚኣብሔር ኣምላኽ ነቲ ተመን፣ "እዚ ስለ ዝገበርካ፣ ካብ ኩሉ እንስሳን ኣራዊት መሮርን ርጉም ኩን። ብኸብድኻ ክትከይድ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ" በሎ። ቁጽሪ 16። ነታ ሰበይቲ ኸኣ፣ "መከራኽን ጻዕሪ ጥንስኽን ኣዝየ ከብዝሖ እየ። ደቂ ብጻዕርኺ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ" በላ። ቁጽሪ 17። ንኣዳም ከኣ፣ "ቃል ሰበይትኻ ስለ ዝሰማዕኻ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ፣ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኹን ተኾርባን ተብቁለልካ፣ ቡቕሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ፣ እንጌራ ብርሃጽ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ድማ ትምለስ" በሎ። እቲ ሰብኣይ ድማ ንሰበይቱ፣ "ኣደ ኩሉ ህያው ኮይና እያ እሞ ሂዋን" ኢሉ ሰመያ። እግዚኣብሔር ኣምላኽ ድማ ንኣዳምን ሰበይቱን ደበሎ ገይሩ ከደኖም። ቁጽሪ 22። እግዚኣብሔር ኣምላኽ ድማ፣ "እንሆ ኣዳም ከም ሓደ ኸማና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ከይዘርግሕ፣ ካብ ኦም ህይወት ወሲዱ ድማ ከይበልዕ፣ ንዘለኣለም ከኣ ህያው ኮይኑ ከይነብር ኢሉ፣ ስለዚ ነታ እትፈጠረላ ምድሪ ምእንቲ ኸዓይያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ። ከምኡ ንኣዳም ኣውፅኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስ ናይ እተንበልብል ሃልሃልታ ሴፍ ኩሩቤል ኣቐመጠ።